قلعتا بلس اب مسرح الباسات يوعل اب هاجر مكسيكو زركبو تمرامرتي قلعتا بلس ويدما قلدي تطقيموم مسرحي كدان بورصا سأنن كالئن كوعل زخئل قربت مسل نطرا نگر كم زسرحو تحبيرو بلس ندرق خصاور زخئل نخبقل وحد ماي زطلب زخونه خنكنن صرب على زيدليو عين تخليو بلس بزح كربون داي اوكسايد كحس سلازخئل اب موحد عالماዊ ዋዒ ተራኽም ዘለዎ ክኢላታት ስነ ክሊማ ይገልጹ እዞም ተመራመርቲ መጀመርያ ነቲ ዝጎበዘ ገላዕታ በለስ አጽሪዮምን ጀፊዖምን ኣብ ፀሓይ ያንቂጾሞ ብድሕሪኡ ነቲ ካብ ዝነቐጸ ገላዕታ ዝረኸቦ ጽሕጊ ናብ ፈሳሲ ብምልዋጥ ንዝተፈላለየ ዓይነት ክዳን ሳእንን ቦርሳን መስርሒ ዘገልግል ተሪር ተዓጻጻፊ ተመጣጥ ነገር ክምስርሑ ከም ዝኽኣሉ ገሊጾም ካብ ነፍስ ወከፍ 3 ኪሎግራም ገላዕታ በለስ ከዓ 1/4 ሜትሮ መስርሒ አልባሳት ከም ዝፈሪ ሓቢሮም ኣለው ነዚ ንምስራሕ ብርሃን ፀሓይን ባህርያዊ ሕብርን ጥራይ ስለ ዘድሊ ኣብ ብከላ ኣከባቢ ዝኾነ ኣልታዊ ሳዕቤን ከም ዘይብሉ ሰራሕቲ ይገልጹ እዚ ሓድሽ ዓይነት ንጥረ ነገር ቀልጢፉ ክረስሕ ዘይክእልን ካብ ጥቕሚ ወፃኢ ዝኸውን ከዓ ቀልጢፉ ስለ ዝምሽምሽን ከም ኣማራጺ እቲ ካብ ቆርበት እንስሳታት ክስራሕ ዝጸንሐ ኣልባሳት ኮይኑ ኣብ ጥቕሚ ክውዕል ከም ዝግባእ ሰራሕቱ ኣብ መወዳእታ ኣመልኪቶም ሰሓቕ ኣብ ምፍዋስ ሕማም ምድራቕ ዓይኒ ኣድማዕነት ከም ዘለዎ ተገሊጹ ኣብ ቻይና ኣብ ዝተኻየደ መጽናዕታዊ ፈተነ ሰሓቕ ኣብ ምምሕያሽ ምልክታት ሕማም ምድራቕ ዓይኒ ኣድማዕነት ከም ዘለዎ ተሓቢሩ ሕማም ምድራቕ ዓይኒ ሰሓን ምቕያሕን ምቁጣዕን ዝኣመሰሉ ምልክታት ዘለዎ ሕዱር ጸገም ዓይኒ እዩ ኣብዚ ሕጂ እዋን 360 ሚልዮን ሰባት በዚ ጸገም ዓይኒ ተጠቂዖም ይርከቡ ሰሓቕ ኣብ ምጉዳል ወጥሪ ኣእምሮ ሕዱር ቃንዛ ከምኡውን ኣብ ምብርትታዕ ስርዓተ ተጻዋርነት ኣድማዕነት ከም ዘለዎ ይግለጽ ብዘይካዚ ሰሓቕ ከም ሓደ ካብ ኣገባባት ፍወሳ ጸገም ኣእምሮ ሕማም መንሽሮን ሕማም ሽኮርን ኮይኑ ከገልግል ከም ዝኽእል ብክኢላታት ይሕበር እዚ መጽናዕቲ ኣብ ከባቢ 300 እዚ ጸገም ዓይኒ ዘለዎም ሰባት እዩ ተኻይዱ ኣብቲ ዝተረኸበ ውጽኢት ከዓ እቶም ዝስሕቁ ዝነበሩ ተሳተፍቲ ልክዕ ከምቶም መድሓኒት ሕማም ምድራቕ ዓይኒ ኣብ ዓይኖም ዘንጥቡ ዝነበሩ ተሳተፍቲ እቲ ዝነበሮም ምልክታት ክመሓየሽ ከም ዝኽኣለ ተሓቢሩ ብተወሳኺ እቶም ሰሓቕ ዘዘውትሩ ዝነበሩ ተሳተፍቲ ኣብ ሓፈሻዊ ጥዕና ዓይንቶምን ኣእምሮኦምን እወታዊ ለውጢ ከም ዝተረኣየ ተገሊጹ ኣካየድቲ እቲ መጽናዕቲ ኣብ መወዳእታ ሰሓቕ ሓደ ካብቶም ኣብ ገዛ ኮይንካ ክተካይዶም ዝከኣሉ ዋጋ ዘይክፈሎም ብዙሕ ጥዕናዊ ረብሓ ዝርከቦም ኣገባባት ፍወሳ ሕማም ምድራቕ ዓይኒ ምዃኑ ብምንጻር ሰባት ከዘውትርዎ መኺሮም ቅራፍ በናና ልዑል ማዕድናዊ ትሕዝቶ ይርከቦ ቅራፍ ባናና አንቂጽካን ጥሒንካን ዝርከብ ሓርጭ ልዑል ማዕድናዊ ትሕዝቶ ከም ዝርከቦ ኣብ ሓደ ሓድሽ መጽናዕታዊ ጽሑፍ ተሓቢሩ ኣካየድቲ እቲ መጽናዕቲ ቅራፍ በናና ኣጽሪኻ አንቂጽካ ብምጥሓን ናብ ሓርጭ ክልወጥ ከም ዝከኣል ሓቢሮም ኣለው እዚ ብዘለዎ ጣዕሚ ካብ ፍርያት ስርናይ ዝበለጸ ኮይኑ ተረኺቡ ዘሎ ሓርጭ ንኽብላዕ ውሑስ ምዃኑ እዩ ብክኢላታት መግቢ ዝግለጽ ዘሎ ትሕዝቶ ጽሕጊ ማግኒዝዮምን ፖታሽዮምን ከም ዘለዎ ዝግለጽ ዘሎ ቅራፍ በናና ሕማም መንሽሮ ክከላኸል ዝኽእል ባእታ ጸረ ምራተ ከም ዝውንን ከዓ ተሓቢሩሎ ኣብዚ መጽናዕታዊ ጽሑፍ በዚ ቅራፍ ዝተሰርሐ በሽኮቲ ኣዝዩ ተሪርን ሓመዳዊ ሕብርን ዘለዎ ከም ዝኸውን ብምጥቃስ ክትጥቀመሉ ከለኻ ምስ ካልእ ዓይነት ሓርጭ ሓዊስካ ምስንካት ነቲ ዝተሰንከተ መግቢ ዝያዳ ሸውሃት ከም ዝኸፍት ተገሊጹሎ ብዘይካዚ ሓርጭ ቅራፍ በናና ባእታታት ጸረ ምራተን ጸረ ተሃዋስያንን ስለ ዝውንን ካብዚ ሓርጭ ዝተሰርሐ በሽኮቲ ሕብስቲ ከይተበላሸወ ነዊሕ ከም ዝጸንሕ ተሓቢሩ ነዚ ንምስራሕ ባኒ ሕብስቲ ፓስታ ክውዕል ዝኽእል ሓርጭ ከም ባህርያዊ ሕብሪ ዝተፈላለዩ ምግብታት ኮይኑ ከገልግል ከም ዝኽእል እዩ ዝግለጽ ዘሎ ኣብ 2016 ንቅራፍ በናና ኣመልኪቱ ኣብ ዝተኻየደ መጽናዕቲ ሕብስቲ ንምስንካት ኣብ እተኳዓሉ ግዜ ካብ ጠቕላላ ሓርጭ ነቲ 10 ሚእታዊት ብሓርጭ ቅራፍ በናና ምስ ትትክኦ ንትሕዝቶ እቲ ሕብስቲ ብፕሮቲን ካርቦሃይድሬትን ስብሕን ከም ዝህብትሞ ተፈሊጡ
ካብ ጠቕላላ ክብደት በናና እቲ 400 ቅራፊው ነዚ ቅራፍ ናብ ሓርጭ ምልዋጥ ከዓ ብዘይካት ንተመገብቱ ዝህቦ ማዕድናዊ ትሕዝቶ ኣብ ምጉዳል ናይ መግቢ ጎሓፉን ኣድማዕ ምዃኑ ኣካየድቲ እቲ መጽናዕቲ ይገልጹ። ኣብ ፍርያት መመላኽዒ ዝርከብ ባእታ ግርዝውና የቀላጥፊ ተባሂሉ እዚ ኣብ መላእ ዓለም ብፍላይ ኣብ ደቂ ኣንስትዮ ዝተረኣየ ግርዝውና ግን ብኻልእ ረቑሒ ከም ዝሰዕበዮም ክኢላታት ዝተፈላለዩ ዓውዲ ክማጎቱ ጸኒሖም። እዞም ኣሜሪካውያን ተመራመርቲ ከዓ ገለ ካብቶም ኣብ መጸባበቒ ጨና መጸራረዪ ፍርያታትን ሳምናን ዝርከቡ ኬሚካላት ነቶም ኣብቲ ሃይፖታላመስ ዝበሃል ክፋል ሓንጎል ዝርከብ ምስ ንጥፈት ስርዓተ ፍርያማነት ዝተተሓሓዙ መትናዊ ዋህዮታት ብምብርባር ብቕልጡፍ ግርዝውና ከም ዘስዕቡ ረዲኦም። ካብቲ ኣብ ቤተ ምርምር ዘካየድዎ መጽናዕቲ ኣብ መጸባበቕን ጨና ደቂ ተባዕትዮን ዝርከብ ሙስካ ዝበሃል ባእታ ሓደ ካብቶም ክሳብ ሕጂ ተለልዮም ዘለዉ ቁልጡፍ ግርዝውና ዘስዕቡ ባእታታት ምዃኑ ተገሊጹሎ። ኣብ መላእ ዓለም ተጠቃምነቱ እናገነነ ዝመጽእ ዘሎ መጸባበቒ ፍርያት ኣብ ቆልዑ ቁልጡፍ ግርዝውና ብምስዓብ ምስ ዓበዩ ብሕማም ሽኮር ጸገም ልብን መንሽሮ ጡብን ክጥቅዑ ዘለዎም ተኽእሎ ከም ዘልዕሎ ሰብ ሞያ ጥዕና ይሕብሩ። ኣብ መወዳእታ እቶም ተመራመርቲ ወለዲ ነዚ ዝተረኽበ መጽናዕታዊ ሓበሬታ ተገንዚቦም ኣዋልድ ደቆም ኣብ ዘይዕድመአን ዝተፈላለየ መጸባበቒታት ካብ ምጥቃም ክኽልክልወን ንምሕጻብ ተማሕጺኖም ኣለዉ።